ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣብ ህልው ኩነታትን ናይ መጻኢ መደባትን ዘተኮረ ሰሚናራት ይካየድ ኣሎ። ኣብ ንኡስ ዞባ ቅሮራ ኣብ ምጥርናፍ ዓድታት ዝምስገን ስራሕ ተሰላሲሉ። ብጉዳይ ሶርያ መራሕቲ ሩስያን ቱርክን ኣብ ከተማ ሞስኮ ርክብ የካይዱ ኣለዉ። ኤውሮጳዊ ሕብረት መጠን ብከላ ኣየር ናብ ደረጃ 0 ንምውራድ ዝዓለመ ሓድሽ ክሊማዊ ሕጊ ነዲፉ። ዝርዝሩ ይቕጽል። ኣብ ህልው ኩነታትን ናይ መጻኢ መደባትን ዘተኮረ ሰሚናራት ይካየድ ኣሎ። ዝርዝሩ ገብረ መስቀል ገብረ እግዚኣብሄር ከቕርቦ እዩ። ኣብ ህልው ኩነታት ከምኡውን ኣብ ዕድላት፣ ብድሆታትን መደባት ስራሕ 2020 ኪንዮን ዘተኮረ እዋናዊ ሰሚናራት ብላዕለዎት ሓለፍቲ ህዝባዊ ግንባር ንዲሞክራስን ፍትሕን ኣብ ዝተፈላለያ ከተማታት ሃገርና ይካየድ ኣሎ። እዚ ቁጠባዊ፣ ፖለቲካዊ፣ ባህላዊ፣ ድሕነታዊ፣ ዲፕሎማስያውን ካልኦትን መደባት ብመንጽር ዘለዉ ዕድላትን ብድሆታትን ንምድህሳስን መጻኢ ኣንፈቶም ንምእማትን ዝዓለመ ሰሚናራት፣ ሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረሂወት ቅድሚ ሳልስቲ ኣብ ባጽዕ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ፖለቲካዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ የማነ ገብረኣብን ድማ ትማሊ 5 መጋቢት ኣብ ኣስመራ ንላዕለዎት ሰብ መዚ ትካላት መንግስትን ግንባርን ከምኡውን ኣዘዝቲ ሰራዊት ብዝሃብዎ መግለጺ ተጀሚሩ ዘሎ። ኣካየድቲ ሰሚናር ሰላም፣ ፖለቲካዊ ርግኣትን ውሽጣዊ ጸጥታን ሃገርና ምዕቃብን ምድልዳልን፣ ሓድነትን ስኒትን ህዝብና ምዕቃብን ምኹስኳስን፣ ብሉጽ ክብርታት ሕብረተሰብናን ሰውራናን ምኹላዕን፣ ነውርታት ምቅላስን ምድኻምን፣ ሕግን ስርዓትን ምጽናዕ፣ ተሳትፎ፣ ኣፍራይነትን መሃዝነትን ዜጋታት፣ ኣውራ ድማ ናይ መንእሰያት ምሕያል ካብ ቀንዲ ፖለቲካዊ መደባት 2020 ምዃኖም ብምሕባር፣ ነዚ መሰረት ዝገበረን ምሕያል ንቕሓት፣ ውዳበን ሞያዊ ዕጥቅን ዝዓንዲ ማእከሉን ንጥፈታት ክሰላሰል ምዃኑ ብሰፊሑ ገሊጾም። ንውሽጣዊ ዕድላት ብዝምልከት ኣብ ዝሃብዎ መብርሂ፣ ሰላምናን ስኒትናን መሰረት ልምዓትናን ክብረትናን ስለ ዝኾነ፣ ቀጻሊ ክናብዮ፣ ማዕረ ማዕሪኡ ድማ ወገናውን ትሕተ ሃገራውን ኣተሓሳስባታት ንምዝራእን ምክፍፋል ንምፍጣርን ብግዳም ይኹን ብውሽጢ ንዝግበር ኩሉ ፈተነታት ብመንፈስ ዜሮ ተጻዋርነት ብቐጻሊ ክንምክቶ ከም ዘድሊ ብምሕባር፣ ንዝሓለፈ ፈታኒ መድረኻት ዘስገረ ሃገራውነት፣ ጽንዓት፣ ውዳበ፣ ሞያን ትምህርትን ኣብ ውሽጥን ወጻእን ናይ ዝርከብ ህዝብና፣ ከምኡውን ህዝባዊ ግንባርን መንግስቲ ኤርትራን ዝውንንዎን መሰረት ዓወታትና ዝኾነን ንጹር ራእይ፣ ቅኑዕ ፖሊሲታት፣ ናጽነት መስመር፣ ነብሰ ምትእምማንን ርግኣት መንፈስን ከም ዝኾነ ድሕሪ ምዝርዛር፣ ብቐጻሊ ክንኩስኩሶ ከም ዝግባእ ኣስሚሮምሉ። ንልምዓታዊ መደባት ብዝምልከት ድማ፣ እቲ ዕላማ ምርግጋጽ ቁጠባዊ ዕብየት፣ ማሕበራዊ ፍትሒ፣ መሰረታዊ ማሕበራውን ባህላውን ኣገልግሎታት፣ ድምር ውጽኢት ድማ ምምሕያሽ ዓይነት ህይወት ዜጋታት ከም ዝኾነ ብምግላጽ፣ ነዚ ንምስማር ኣብ ምምዕባል ዓቕሚ ሰብ፣ ኣብ ምኹስኳስ ዲሲፕሊን ስራሕን ምሕደራን፣ ኣብ ትሕተ ቅርጺ፣ ኣብ መንበሪ ኣባይቲ፣ ኣብ ምፍራይን ኣፍራይነትን፣ ከምኡውን ኣብ ምቅላል ጸገማት መነባብሮ ወፍሪ ክግበር ምዃኑ ኣነጺሮም። እቶም ሓለፍቲ ብተወሳኺ፣ ድሕሪ ምኽታም ስምምዕ ሰላምን ምሕዝነትን ኣብ መንጎ ኤርትራን ኢትዮጵያን፣ ንዕኡ ስዒቡ ዝመጸ ዞባዊ ምትሕብባርን ሽርክነትን፣ ኣብዚ እዋን እዚ ዓቢ ዕድል ተኸሲቱ ከም ዘሎ፣ ማዕረ ማዕሪኡ እውን ውሽጣውን ግዳማውን ብድሆታት ከም ዘለዉ ብምግላጽ፣ ናብ ሓደ መኣዝን ምእንቲ ክንስጉምን ብድሆታትና ብዓወት ክንሰግሮምን፣ ኣብ ውሽጢ ሃገር፣ ከባቢናን ዓለምን ዘሎ ኩነታት ብግቡእ ክንግንዘብን ናይ ሓባር መረዳእታ ክንሕዝን ከም ዝግባእ ኣብሪሆም። ከምቲ ኣብ ሓይሊ ድኻም ዘሎ፣ ኣብ ድኻም እውን ሓይሊ ከም ዘሎ፣ ገምጋም ሓይልን ድኻምን፣ ዕድላትን ብድሆታትን ትርጉም ዝህልዎን፣ ኩነታትካ ብዝግባእ ንምርዳእን መደባት ንምስራዕን ጠቓሚ ዝኸውንን ግና፣ ብመንጽር ናይ ሓደ ወገን ሓይልን ድኻምን ጥራይ ዘይኮነ፣ ምስ ናይ ተጻባኢ ወይ ተወዳዳሪ ኩነት እውን ምስ ዝምዘን ምዃኑ ድሕሪ ምግላጽ፣ ሓይልናን ድኻምናን፣ ዕድላትናን ብድሆታትናን ብግቡእ ኣለሊና፣ ብሩህ መጻኢ ሃገር ንምውሓስ ብዕቱብ ተታሒዙ ይስርሓሉ ከም ዘሎ ገሊጾም። ብዛዕባ መደባት ዞባዊ ምትሕብባርን ሽርክነትን ከምኡውን ዲፕሎማስያዊ ጽምዶ ሰፊሕ መብርሂ ዝሃቡ እቶም ኣካየድቲ ሰሚናራት፣ ምስ ኢትዮጵያ ተፈጢሩ ዘሎ ሃዋህው ሰላም ምዕቃብን ምድልዳልን፣ ሰላምን ምርግጋእን ከምኡውን ሓባራዊ ልምዓት ዝዕላምኡ ዞባዊ ምትሕብባር ሃገራት ቀርኒ ኣፍሪቃ ምምስራት፣ ዝምድናን ምትሕግጋዝን ምስ ፈተውትን መሻርኽትን ምሕያል፣ ከምኡውን ተጻብኦን ስግኣታትን ምምካትን ምፍሻልን ከም ዘጠቓልል ብዝርዝር ድሕሪ ምብራህ፣ እዚ መደባት እዚ ኣብ 2020 ዝግባእ ኣቓልቦ ተዋሂብዎ ሰፊሕ ምንቅስቓስ ክካየደሉ ምዃኑን ድሮ እውን ተጀማሚሩ ከም ዘሎን ገሊጾም። ኣብ መወዳእታ ድማ ኣብ ኩሉ መደባትና ተሳትፎ ኣብ ውሽጥን ወጻእን ዝነብር ህዝብና ኣገዳሲ ምዃኑ ብምግላጽ፣ ሃገራዊ መደባት 2020 ብኣድማዕነት ተግቢርና ናብ ዝበረኸን ዝጣጥሐን ደረጃ ክንበጽሕ፣ ኩለን ትካላት ሃገር፣ ካድረታትን ኣባላትን ህዝባዊ ግንባር ንዲሞክራስን ፍትሕን መላእ ህዝብናን እጃሞም ብዝለዓለ ደረጃ ከበርክቱ ኣዘኻኺሮም። ኣብ መወዳእታ ተሳተፍቲ መብርሂ ዝደለይሉ ሕቶታት ኣቕሪቦም። እቲ ቀንዲ ካብኡ ድማ ንመስርሕ ምዕዳል መሬት ጤሳ፣ ንጉዳይ ህንጻን ናውቲ ህንጻን፣ ሕጽረት ማይ፣ መድሃኒትን ካልእ ኣገልግሎታትን፣ ምሕብሓብ ተታሊሎም ካብ ሃገር ዝወጹ መንእሰያት፣ ምብርባር ፋብሪካታት ብሓፈሻ ኣብ ምልፋዕ ቆርበት ዝነጥፋ ድማ ብፍላይ፣ ዜናውን ባህላውን ንጥፈታት ንምሕያል ዝተታሕዙ መደባት፣ ግቡእ ሓበሬታ ኣብ እዋኑ ዘይምሃብን ሳዕቤናቱን፣ ሕጋዊ መስርሕ እታው ንምጅማር ብዛዕባ ዘሎ መደባት፣ ኩነታት ዝምድና ኤርትራን ኣሜሪካን ከምኡውን ንምምዕርራይ ስርዓተ ደሞዝን ካልእን ዝምልከት ይርከቦ። ኣካየድቲ ናይቲ ሰሚናራት ድማ ብሰፊሑ መብርህን ምላሽን ሂቦምሉ። እዚ እዋናዊ ሰሚናራት ኣብ ዝቕጽል መዓልታት ኣብ ከረን፣ መንደፈራ፣ ዓሰብን ባረንቱን ክቕጽል እዩ። ብዘይካዚ ብሚኒስተራት፣ ኣወሃድቲ ግንባራት መኸተ፣ ኣመሓደርትን ጸሓፍቲ ሓለፍቲ ላዕለዎት ትካላትን ሃገራውያን ማሕበራትን ዝምራሕ ሰሚናራት ኣብ ዝመጽእ ሰሙን ኣብ መላእ ሃገር ክካየድ እዩ። ኣብ ንኡስ ዞባ ቅሮራ ኣብ ምጥርናፍ ዓድታትን ምጽጋን ጽርግያታትን ዝምስገን ስራሕ ከም እተሰላሰለ ኣመሓዳሪ እቲ ንኡስ ዞባ ኣቶ እድሪስ ዓሊ መሓመድ ገሊጹ። ኣቶ እድሪስ ንኤሪና ኣብ ዝሃቦ ሓበሬታ፣ ኣብዚ ዓመት እዚ ብምትሕብባር ህዝቢ፣ ሰራሕተኛታት መንግስትን ሰራዊትን ብዝተሳለጠ ማእቶታዊ ንጥፈታት፣ ልዕሊ 200 ኪሎ ሜተር ዝንውሓቱ ንምምሕዳራት ከባቢ ዘራኽብ ጽርግያታት፣ ማለት ጽርግያ እማህሚመ ጉሮይቶ ፋሕ ብሌቓት ሓጥረት፣ ከምኡውን ጽርግያ እማህሚመ ቀብረወት ኣራ ከም ተጸገነ ገሊጹ። ህዝቢ ዝተማልአ ማሕበራዊ ኣገልግሎታት ንኽረክብ ምጥርናፍ ዓድታት መሰረታዊ ምዃኑ ኣቶ እድሪስ ጠቒሱ፣ ብመሰረት እዚ ግልዕን ጠሮባን ኣብ ኣራግ፣ ካልኦት ዓድታት ድማ ኣብ ሓሊበትን ሕሽክብን ክጥርነፋ ምስ ህዝቢ ብምርድዳእ እቲ መደብ ኣብ ምትግባር ከም ዝርከብ ኣፍሊጡ። ህዝቢ ስሩዕ ኣገልግሎት መጓዓዝያ ሓራት ንኽረክብ ምስ ዝምልከቶም ኣካላት ከም እተዘራረበሉ፣ ናብ እማህሚመ ዝወስድ ቀንዲ መስመር እንተተጸጊኑ ድማ ኣገልግሎት ከም ዝረኽቡ ከም እተሓበሮም ኣቶ እድሪስ ጠቒሱ፣ ነቶም ልዑል ታሪፍ ዘኽፍሉ ሰብ መካይን ንምቁጽጻር ብደረጃ ንኡስ ዞባ ደረጃ ሽማግለ ቆይማ ከም ዘላ ኣነጺሩ። ኣመሓዳሪ ንኡስ ዞባ ቅሮራ ኣቶ እድሪስ ዓሊ ኣብ መወዳእታ፣ ኣብ ኩሉ ከባቢታት ኣብያተ ትምህርቲ ተዘርጊሐን ክነሰን፣ ተሳታፍነት ተምሃሮ ግን ትሑት ስለ ዘሎ ዝምልከቶም ኣካላት ብሓፈሻ፣ ወለዲ ድማ ብፍላይ ልዑል ኣቓልቦ ክህብዎ ተማሕጺኑ። ሃገራዊ ማሕበር መምህራን ጨንፈር ዞባ ደቡብ ምስ መምህርን ንኡስ ዞባ ዓረዛ ኣብ ብቕዓት ምሕደራ ክፍልን ሞያዊ ስነ ምግባርን ዘተ ርክብ ዝሓለፈ ሰሙን ኣካይዱ። ኣቦ ወንበር እቲ ጨንፈር መምህር ተኸስተ እያሱ ኣብ ዝሃቦ ቃል፣ ማሕበር ዓቕሚ ኣባላቱ ንምዕባይ ኣብ ዝሓለፈ 3 ዓመታት ዘሰላሰሎ ዓበይቲ ንጥፈታት ድሕሪ ምግላጽ፣ መምህራን ካብቲ ማሕበር ንዝረኽብዎ ረብሓ ተገንዚቦም ክውደቡ ኣዘኻኺሩ። ኣብ መስርሕ ምምሃርን ምስትምሃርን ሞያዊ ስነ ምግባር፣ ጽፉፍ ምሕደራ ክፍሊ ከምኡውን መምርሒታትን ትግባረኡን ኣብ ዝብሉ ዛዕባታት መብርሂ ክወሃብ እንከሎ፣ ምስ ሰዓታት ስራሕ ዝቃነ ውጥን ምዕባለ ቤት ትምህርቲ ንምምዕባልን ሞያዊ ብቕዓት መምህራን ንምጉልባትን ከምኡውን ንባህላዊ ብዙሕነት ሕብረተሰብ ዘማእከለ ስርዓት ኣመሃህራ ንምውናን ጻዕሪ ከም ዝግበር ተገሊጹ። ሓላፊ ትምህርቲ ንኡስ ዞባ ዓረዛ መምህር ተስፋሂወት ወልደጊዮርጊስ ብግድኡ፣ እቲ ኣስተምህሮ ብዓይነቱን ኣቀራርባ ትሕዝትኡን ኣብ መስርሕ ምምሃርን ምስትምሃርን ሓጋዚ ተራ ከም ዘለዎ ጠቒሱ፣ ተሳተፍቲ ብሓፈሻ፣ ዳይሬክተራትን ሱፐርቫይዘራትን ድማ ብፍላይ ኣብ ኣብያተ ትምህርቶም ክሰርሕሉን ኣብ ንሓድሕዶም ተመክሮ ክለዋወጥሉን ኣተሓሳሲቡ። ናብ ዜናታት ወጻኢ ክንሰግር። ብጉዳይ ሶርያ ኣብ መንጎ ቱርክን ሩስያን ተፈጢሩ ዘሎ ፍልልይ እናገፍሐ ኣብ ዝመጸሉ ዘሎ እዋን፣ መራሕቲ ክልቲኤን ሃገራት ትማሊ ኣብ ሞስኮ ርክብ የካይዱ ኣለዉ። እዚ ኣብ መንጎ ፕሬዚደንታት ቭላድሚር ፑቲንን ጠይብ ኤርዶጋንን ዝካየድ ዘሎ ርክብ፣ ኣብ ሶርያ ብሓፈሻ፣ ኣብ ዞባ ኢድሊብ ድማ ብፍላይ ተኸሲቱ ዘሎ ግጭት ንምህዳእ፣ ተኹሲ ናይ ምቁራጽ ስምምዕ ንምክያድ ዝዓለመ እዩ። ሚኒስተር ጉዳያት ወጻኢ ሩስያ፣ ሃገሩ ነቲ ዝርርብ ንምዕዋት ቅርብቲ ምህላዋ ኣብ ሳልስቲ እዚ ሓቢሩ ነይሩ። መራሕቲ ሩስያን ቱርክን ሰራዊት መንግስቲ ሶርያ ኣብ ዞባ ኢድሊብ ድሕሪ ዝጀመሮ ወታደራዊ ስርሒት ናይ ገጽ ንገጽ ርክብ ከካይዱ እዚ ናይ ፈለማ እዋን እዩ። ሩስያን ቱርክን ኣብ ዞባ ኢድሊብ ካብ ውግእ ነጻ ዝኾነ ዞባ ንምምስራት ኣቐዲመን ኣብ ስምምዕ እኳ እንተበጽሓ፣ ክሳብ ሕጂ ተግባራዊ ከም ዘይኮነ እዩ ዝግለጽ። ሰራዊት ሶርያ ብዘካየዶ ደብዳብ ብውሕዱ 50 ወታደራታ ዝኸሰረት ቱርኪ፣ ምስ ሩስያ ክትበጽሖ እትኽእል ተኹሲ ናይ ምቁራጽ ስምምዕ ዝያዳ ከም ዘገድሳ እዮም ወታደራውያን ተንተንቲ ዝገልጹ። ኣብ ሶርያ ተፈጢሩ ዘሎ ወታደራዊ ቅልውላው ንጸጥታ ዞባ ማእከላይ ምብራቕ ጥራይ ዘይኮነ፣ ንኤሮጳ እውን ብኣሉታ ክጸልዎ ጀሚሩ ከም ዘሎ ይፍለጥ። ብሰንኪ እቲ ኣብ ሶርያ ዝካየድ ዘሎ ውግእ ብኣሽሓት ዝቑጸሩ ሶርያውያን ስደተኛታት ናብ ሃገራት ኤሮጳ ይሰግሩ ምህላዎም ይፍለጥ። በዚ ድማ ኣብ መንጎ ሩስያን ቱርክን ዝካየድ ዘሎ ዝርርብ ሕልፊ ካልእ እዋን ኣገዳስነቱ ልዑል ምዃኑ ተንተንቲ ይገልጹ። ኤሮጳዊ ሕብረት መጠን ብከላ ኣየር ናብ ደረጃ ዜሮ ንምውራድ ዝዓለመ ሓድሽ ክሊማዊ ሕጊ ነዲፉ። እዚ ሓድሽ ክሊማዊ ሕጊ ኣባል ሃገራት ኤሮጳዊ ሕብረት ክሳብ 2050 ካብ ብከላ ኣየር ነጻ ንምግባር ዝወጠነ እዩ። እቲ ሕጊ ብባይቶ ኤሮጳዊ ሕብረት ድሕሪ ምጽዳቑ ብቐጥታ ንተግባራውነቱ ከም ዝስራሕ እቲ ሕብረት ገሊጹ ኣሎ። እዚ ተነዲፉ ዘሎ ሕጊ ተግባራዊ እንተ ደኣ ኮይኑ፣ ኣባል ሃገራት ኤሮጳዊ ሕብረት ካብ ብከላ ኣየር ነጻ ክኾና ቀዳሞት ሃገራት ክገብረን ከም ዝኽእል ይእመት። ብዘይካዚ፣ እዚ ሓድሽ ሕጊ ክሊማዊ ንጹህነት ዓለማዊ ኣቓልቦ ክረክብ ዘዘኻኽር ምዃኑ ይጥቀስ። ኣብ መወዳእታ፣ ሓይልታት ጸጥታ ስሪላንካ ናብ ሃገሮም ክኣቱ ከም ዝፈተነ ንዝገለጽዎ ኣስታት 33 ሚልዮን ዶላር ዝዋግኡ ሓሽሽ ሒዞም። እዚ ትማሊ ዝተታሕዘ ኣስታት 400 ኪሎ ግራም ሄሮይን ዝዓይነቱ ሓሽሽ ካብ ማያት ኢራንን ፓኪስታንን ዝተበገሰ ክኸውን ከም ዝኽእል ሰብ መዚ ጸጥታ ስሪላንካ ኣሚቶም። እዚ ሓድሽ ካብ ገማግም ባሕሪ ስሪላንካ ኣስታት 1100 ኪሎ ሜትር ርሒቑ ኣብ ዝርከብ ኣህጉራዊ ማያት ተታሒዙ ኣሎ። ምስቲ ጉዳያት ብዝተተሓሓዘ 16 ወጻእተኛታትን ሓሙሽተ ዜጋታት ስሪላንካን ኣብ ቀይዲ ኣትዮም ይርከቡ። ኣብ ስሪላንካ ብዘይሕጋዊ መገዲ ክሰግር ዝፍተን ሓሽሽ ኣብ ቁጽጽር ክውዕል እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ኣብ 2016 ልዕሊ 800 ኪሎ ግራም ሓሽሽ ከም ተታሕዘ ይገልጹ። ሰበ ስልጣን ጸጥታ ስሪላንካ፣ ህንዳዊ ውቅያኖስ ቀንዲ መስመር መሰጋገሪ ሓሽሽ ኮይኑ ከም ዘሎ እዮም ዝገልጹ። ክቡራት ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ህሉው ኩነታትን ናይ መጻኢ መደባትን ዘተኮረ ሰሚናራት ይካየድ ኣሎ። ኣብ ንኡስ ዞባ ቅሮራ ኣብ ምጥርናፍ ዓድታት ዝምስገን ስራሕ ተሰላሲሉ። ብጉዳይ ሶርያ መራሕቲ ሩስያን ቱርክን ኣብ ከተማ ሞስኮ ርክብ የካይዱ ኣለዉ። ኤሮጳዊ ሕብረት መጠን ብከላ ኣየር ናብ ደረጃ ዜሮ ንምውራድ ዝዓለመ ሓድሽ ክሊማዊ ሕጊ ነዲፉ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።